ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኤርትራ ማለት የኢትዮጵያ ጠላት ነው። ዳዊት ንብዙሓት ሰባት መጠንቀቕታ ኣሕሊፉ ኣሎ። እንታይ ዓይነት መጠንቀቕታ እዩ ክንነግረኩም ኢና ማለት እዩ። ላፍቶ ትቕመጡ ዘለኹም ኤርትራውያን ብጣዕሚ ጥንቃቐ ከድልየኩም እዩ። ዳልቻ ገለ ዝበሃል ማለት እዩ። ንምልእቲ ኣዶ ትግራይ ማለት እዩ ከም ዘላቶ ምፅራፍ ጀሚሩ። ንዕኡ ከዓ ግብረ መልሲ ዝህቡ ሰባት ኣለዉ። አንተ ለ24 ሰዓት ከዓመት ዓመት ከላይህ ላይ የማይነሳ ማሰሻ የመሰለ ኮትህን ለብሰህ ምስ ኣማኻሪ መንግስቲ ኢትዮጵያ ኣብ ቀርኒ ኣፍሪካ ሚኒስተር ጌታቸው ረዳ ኣብ ዋሽንግተን ዲሲ ኣሜሪካ ተራኺብና። ኣብ ኤርትራ መንግስቲ ክግልበጥ ኣለዎ ይብሉ፣ ኣብ ትግራይ እውን ህወሓት ክትጠፍእ ኣለዋ ይብሉ። ሕጂ እውን ደጊሙ ክሒዱና ኣሎ ኢሎም ብዙሓት ሰባት ተቖጢዖም ኣለዉ። ንጌታቸው ብዕራይ ኢለ እንስሳ እዩ ጌታቸው፣ ካብ እንስሳ ንታሕቲ። ንሓመዱ ሕጊ ክህልዎ ኣለዎ፣ ብፍላይ ከዓ ኣብ ኣተሓዛ ገንዘቦም። ገንዘብ ክእከብ እንድሕር ኮይኑ ቼክ ኤንድ ባላንስ ክግበር ኣለዎ። ደይሃብኪ ክትህብ ኣለኹ ኣነ። ድሕር ደኣ ማእኸላይ መንግስቲ ንምስ ኤርትራ ውግእ ገጢሙ እንታይ ኢና ክንገብር ኢሉ ዝተሓተተ ሓደ ሓውና ማለት እዩ። ኣብ መንጎ ኢትዮጵያን ኤርትራን ውግእ እንተተኸሲቱ ናይ ትግራይ ዕጫ እንታይ እዩ ክኾን? ሕቶ ዘድልዮ ኣይኮነን። ትግራይ ዓውደ ውግእ እያ ትኸውን እየ እኮ ዝብል። ኤርትራ ናይ ኣሕዋተይ ዓዲ እያ፣ ናይ ብሄረይ ዓዲ እያ። ናፊቐኩም እንድየ ከዕልለኩም እየ መፂአ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ከመይ ቀኒኹም? ደሓን ኢና መቸም። እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ንኹሉ ኩላ ምሉ እዚ ሽደን ሪኣክትስ ዋን እዩ። ንስኻትኩም ምሳይ ዝጸናሕኩም ብምልእኹም ከዓ ማለት እዩ ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ከም ብሓድሽ ናብ ካልኦት ሰባት ንኽባጻሕ ስለ ትገብሩ ዘለኹምን ካብ መጀመርትኡ ጀሚርኩም እውን ነዚ ቻነል ስለ ዘዕበኹሞን ማለት እዩ ክብረት ይሃበለይ፣ ይቐንየለይ፣ ብጣዕሚ የመስግነኩም። ናብ ናይ ሎማዓንቲ ቪድዮ ሒዘኩም ክሰግር ሰናይ ምክትታል ክኾነልኩም እውን እየ እንዳተመነኹ ማለት እዩ። ፊሽ ብጣዕሚ እዩ ዝኽእል። ኣነ ካብቶም ዘድንቖም ሓደ እዩ። ነጊረኩም እየ ኩሉ ግዜ ደጋጊመ ዘምፅኣሉ ምኽንያቱ ንሱ እዩ። ክዓቢ ኣለዎ ሓደ ሰብ። ምኽንያቱ ኣነ ስለ ዝሰራሕኩሉ ቪድዮ ዘይኮነስ ልዕለይ ተፈላጥነት ክህልዎ ይኽእል እዩ፣ ግን ካብዚን ካብን ተባሂሉ ብዝስርሐሉ ቪድዮ ስለ ዝኾነ። ነበርቲ ከተማ መቐለ፣ ኣሕና ዲያስፖራ ላብ ዓድና ትመጽእ ተለና መሕደሪ ንስእን ኣለና። ሆቴል ንጥይቕ መሊኡ፣ ሆቴል ንጥይቕ መሊኡ። በይዛኹም ኣሸንዳ ትኾን ተሎ፣ ኣብ በዓል ትኾን ተሎ፣ እዛ በዓል ኣሕሊፍኩምስ በይዛኹም ገዛኹም ሕደሩ። ዓሚ ኣብ ኣልጋ ስኢንና ኣብ ሆስፒታል ኢና ሓዲርና። ኣብዚኣ ሓሳበይ ዶ ክገልጽ ኣነ? ግለጽ ኣታ ቁርማድ። ጽቡቕ። ኣነ ግርም ንብለኒሲ፣ ትቑርምድና ኣና ጥራሕ ድዩስ ኩላይ ኣብ ዲያስፖራ እዩ? ናይ ስኻ ዲያስፖራ ምዃንካ ነረጋግጽሲ፣ እንድሕር ኣብ ዓድኻ ገዛ እንድሕር ለይሰራሕኻ፣ ኣብ ዓድኻ ህንጻ እንድሕር ለይሃነጽካሲ፣ ብምንታይ እዩ ዲያስፖራ ምዃንካ ነረጋግጽ ኣነ? እዚ ሕጽር ብዝበለ ቋንቋ እንታይ ዝብል እዩ? ንስኻ ዲያስፖራ እንድሕር ኮይንካ ወይ ከዓ ናይ ዲያስፖራ ምንዮትን ባህግን ዘለካ ዓይነት ሰብ እንድሕር ኮይንካስ ኣብ ዓድኻ ዝኾነ ትኹን ነገር ሃኒጽካ ዶ? ማለት ገዛ ዘይተሰርሐለይ፣ መሰረተ ልምዓት ዘይብሉ፣ መጽየ ማይ፣ መን ድዩ ክሰርሕ? ልምዓት ዓዲ ብወዲ ዓዲ እዩ። ሕጂ እኳ ጥፍኣት ዓዲ ብወዲ ዓዲ እዩ ኮይኑ ዝኒሄ ማለት እዩ። ወዲ ዓዲ እዩ ነቲ ዓዲ ዘጥፍኣ ዘሎ። ግን ትቕድም ኢሉ ዝነበረ ጭርሖ ተኾይኑ ልምዓት ዓዲ ብወዲ ዓዲ እዩ ምሽ ዝበሃል ነይሩ። ስለዚ እንድሕር ከምዚ ኮይኑስ መን እዩ ክሰርሐሉ ነቲ ዓዲ? ንስኻ እንድሕር ደኣ መጺኻ ሓታታይ፣ ኣነ እውን ኣብኡ ኮይነ ተጸባያይ፣ ንስኻ እውን መጺኻ ተጸባያይ ክንከውን እንተኾይንና፣ ህነጽ እሞ ተገደደ ተገደደ ንሕና ብሰርቪስን ብኣገልግሎትን ኣብቲ ናይ ስራሕ ቦታ ክንዋፈረሉ፣ ካብ ድሓር ንስኻ ከኣ መጺኻ ማለት እዩ። ወይለከ ከምዚ ዝበለ ኣይሰለድናን ዶ ንመሰረተ ልምዓት ዝኸውን ገዛ፣ ንገንዘብ፣ ንዝተፈላለዩ ነገራት እንተኾይኑ፣ ናይ ተሽከርካሪ ጸገም፣ ናይ ሕክምና ጸገም ይበጽሓና ኢልካ ትጉረን ሓቆም እዮም ማለት እዩ። መሰል እውን ኣለካ ሽዑ። ተዘይኮይኑሲ ኣይከብድን ዶ እዩ? ኤርትራ ማለት የኢትዮጵያ ጠላት ነው። ላፍቶ ትቕመጡ ዘለኹም ኤርትራውያን ብጣዕሚ ጥንቃቐ ከድልየኩም እዩ። ኣብኡ ከይድኩም ንዕኦም ልቐምዎም፣ ይተኣሰሩ፣ ክቕተል ዘለዎ ክቕተል ኣለዎ፣ ንሶም እዮም ንፋኖ ገንዘብ ዘዋጽኡ ዶ ገለ መለ እዩ ዝብል ዘሎ። ከምኡ ትገብሩ ሰባት ተሃሊኹም ንፋኖ ዶ ጉዳይ ስደትኩም ጥራሕ ዘይትገብሩ ሰባት ተሃሊኹም ጉዳይና ኣይኮነን፣ ብዛዕባኹም ኣይኮንና ንዛረብ ዘለና። ሰብ ጥራሕ ከይተለኩሙልና ንስኹም። ካልእ ተራ ምንባር ዝነብር ዘሎ፣ ጉዳይ ስደቱ ዝገብር ዘሎ ሰብ ግን ክጥንቀቕ ኣለዎ ኣብዚ ሕጂ እዋን። ዝኾነ መንእሰይ መጺኡና ኣሎ። እዚ መንእሰይ እዚ ብዙሓት ብዙሓት ዘረባታት እዩ ዝዛረብ፣ ከም ደስ ዝበሎ ከኣ እዩ ዝዛረብ ዘሎ። መብዛሕትኡ ግዜ እውን እንተሰሚዕኹሞ እንድሕር ኮይንኩም ኣፉ ክፉት እዩ፣ በሪ ዝበሃል ነገር የብሉን። ንሓደ ሓደ ሰብ ኣፉ ክሕዝ ከም ዘለዎ፣ ክገትእ ከም ዘለዎ፣ ዓርሱ ኮንትሮል ክህልዎ ከም ዘለዎ ይሕበር እዩ። ነዚ ግን ኣይተገጠመሉን ወይ ከኣ ኣይገብርን። ብሓጺሩ ክፍቲ ኣፍ እዩ። ወይ ከዓ ክፉት ኣፍ እዩ ዘለዎ ማለት እዩ። ክዛረብ እንተሎ ድማ ልክዕ የብሉን እዚ ሰብኣይ። ብዙሕ ግዜ እዩ ዝፃረፍ፣ ሰሚዕኹሞ ትኾኑ ኢኹም። ሕጂ እውን ብተመሳሳሊ ንወለድና ፀሪፉ ኣሎ፣ ንብዙሓት ኤርትራውያን ከምኡ ተመሳሳሊ ፀሪፉ ኣሎ ማለት እዩ። ግፍዐኛ ሰብ እዩ። ብጣዕሚ ግዜ ሂቡኒ ኢሉ ከምዚ ዓይነት ዘረባታት ናይ ምዝራብ ተንደንሲ ዘለዎ ሰብ ተገደዳ ሚድያ ኣብ ገለገለ እኳ ደኣ እምበር ስኢልካ ብውልቀ ሰብ ከም ደስ ዝበሎ ንክዛረብ መን ከም ዘፍቀደሉ እውን ኣይፍለጥን፣ ሕጊ እውን ድማ ኣይሕዞን፣ ካብ ሕጊ እውን ወፃኢ እዩ ማለት እዩ። ስለዚ እንዳተፃረፈ እዩ ዝነብር፣ ኣዴታት እውን ፀሪፉ ኣሎ። በዚ ኣመልኪቱ እዩ ዳዊት መልሲ። ቀን ቢጥላት ለ3 ዓመታት አልታጠበች ይሆናል። እንደውም አሳነስከው እንጂ ለድፍን ተከታታይ 5 ዓመታት ሳትታጠብ፣ ሳትተኛ፣ ልብስ ሳትቀይር፣ ሳትጠግብ ይኸው አምስተኛ ክረምቷን እያከበረች ነው እንጂማ የትግራይ እናት፣ የትግራይ እህት፣ ጠቅላላ የትግራይ ሴት ነጭ ለብሳ ወርቅ አፍስሳ ለጽዳት ንጽህናን በምታስተምርበት ጊዜ አንተ ለ24 ሰዓት ከዓመት ዓመት ከላይህ ላይ የማይነሳ ማሰሻ የመሰለ ኮትህን ለብሰህ ግዜ መልሲ ክንህብ ደሊና ኩላህና ከም ደቂ ሰባት ንምልስ እሞ፣ ዳሕራይ ግን ዝኾነ ሰብ ከኣ ተጋግዩ ምሽ ተዛሪቡ ኣሎ። እቲ ተጋግዩ ተዛሪቡ ዝበሃል ኣካል ዝተጋግዮ ጌጋሲ ንሕና እውን ንደግሞ ብተመሳሳላይ መልክዑ ማለት እዩ። ከምዚ ፈጺሙ እዩ ክኸውን ዘየብሉ። ንኩላኹም እዩ እዚ ምኽርን ወይ ከዓ እዚ ዘረባን ዝነግረኩም ዘለኹ ማለት እዩ። ንምንታይ ተጋግዩ ክንእርሞ ኢልና ተበጊስና እንድሕር ደኣ ንሕና እውን ምስኡ ተጋጊና ካብኡ ደኣ እንታይ እዩ ዝፈልየና ዝብል ዘረባ እዩ ዘለና። ጉዳይ ከምዛ ትርእይዋ ዘለኹም ማለት እዩ። በየነ ገረዝግሄር ሎሚ ዕለት 13/08/2025 ምስ ኣማኻሪ መንግስቲ ኢትዮጵያ ኣብ ቀርኒ ኣፍሪካ ሚኒስተር ጌታቸው ረዳ ኣብ ዋሽንግተን ዲሲ ኣሜሪካ ተራኺብና። ኣብ ህልው ኩነታት ቀርኒ ኣፍሪካን ዲፕሎማስያዊ ስርሓት ግንባር ህዝባዊ ማዕበል ብርጌድ ንሓመዱን ዘቲና ክብል እዩ ገሊጹ ዘሎ። እንታይ እንታይ ኣዕሊሎም፣ እንታይ እንታይ ኣውጊዖም ዝብል ውስጠ ምስጢር ክሳብ ሕጂ ዛጊት ዝተፈለጠ የለን። ግን ብባዕሉ ከም ዝተዛረቦ ወይ ከዓ ኣብ ናቱ ፌስቡክ ፔጅ ብኦፊሻል ከም ዝሓበሮ እንድሕር ደኣ ኮይኑ ግን ከምዚ ትሪእዎ ዘለኹም እዩ ዝመስል ማለት እዩ እቲ ዕላል ወይ ከዓ እቲ ወግዒ። ኣነ ብወገነይ ጽቡቕ ሓሳብ ኣልዒሎም ዘትዮም ክኾኑ ከም ዝኽእሉ ማለት እዩ ይግምት። ካብዚ ጉዳይ እዚ ተበጊስኩም ብዙሕ ነገር ክትብሉ ትኽእሉ ከም ትኾኑ እውን ይፈልጥ ማለት እዩ። ካሕዳማት ከዓ ኣባና ኣለዉ፣ ኣብ ኤርትራ እውን ኣለዉ። ሰላም እዚኣ ብምፍጣራ ብወገን ኤርትራ ቀጭቀጭ ዘብሎም፣ ንልኡላውነት ኤርትራ ናብ ሓደጋ ኣውዲቖም ኣብ ጸርፊ ክውዕሉ፣ ካልኣይ ባሕሪ ሂብና ሎማዓንትስ ጽባሕ እንደገና መሊስና ተመሊስና ባሕሪ ኣይሃብናካን ክንብል ኢና ዝብሉ፣ ብወገን ትግራይ ከዓ ሓድሽ ለውጢ ሒዝና መጺና ኣለና ሪፎርም ዝብሉ፣ ናይ ዕዳጋ ማእከል ናይ ዋሽንግተን ኮንሰንሰስ ዝበሃል ሒዝና መጺና ኣለና ዝብሉ ሰባት ስቕ ኢሉ ዝተዘረገ ፖለቲካ እዩ ዝኸይድ ዘሎ። ስለዚ እዞም ዝሩግ ፖለቲካ ሒዞም፣ ሓድሽ ለውጢ፣ ሓድሽ ኣተሓሳስባ ሒዞም፣ ኣብ ኤርትራ መንግስቲ ክግልበጥ ኣለዎ ይብሉ፣ ኣብ ትግራይ እውን ህወሓት ክትጠፍእ ኣለዋ ይብሉ። ሓደ ወዲ ብጣዕሚ ተቐይመዮም። ሓደ ወዲ ራያ፣ ናይ ራያ ኣቦ ኣብ ኣኼባ ብዕራይ ኢሉና ኢሎም። ዋ፣ እቲ ሓደ ሓደ ግዜ ነውሪ እንተንፈልጥ ጉድ እዩ። ነውሪ እንተንፈልጥ ግርም እዩ። ኣነ ይበልኩን ንጌታቸው ብዕራይ ኢለ እየ። እንስሳ እዩ ጌታቸው። ካብ እንስሳ ንታሕቲ ሕማቕ፣ ወራዳ፣ ዝወረደ፣ ዝተጨማለቐ፣ ንፖለቲካ ዘይኸውን ሰብ እዩ ጌታቸው። ሕጂ እውን ጌታቸው ከምኡ ስለ ዝበልኩስ ራያ ከምኡ ማለት እዩ? ከምኡ ዝበሃል ነገር የለን። እታ ጉዳይ እዚኣ ተኻሲስካላ ነርካ ኢኻ፣ ብፍላይ ከዓ ምስ ሚኪ ራያ ማለት እዩ፣ ኣብ ላይቭ ዝተኻሰስኩምላ ጉዳይ እያ። ንምንታይ ከምዚ ትብል እውን ኢልካ ነይሩ እዩ ማለት እዩ። ንምንታይ ከምዚ ኢልካ ትዛረብ ገለገለ ኢሉ ተዛሪቡካ ነይሩ። ንህዝቢ ሙሉእ ተፃሪፍካ ኢልካ ሽዑ ኢኻ ትምልስ ዝግባኣካ ነይሩ። እቶም ወላዲ እውን ቀጥታ መፂኦም ዝሰምዕዎ እዮም ደጊሞም ማለት እዩ። ካልኣይ ከዓ ነውሪ እዩ፣ ዘይባህልና፣ ዓገብ ክበሃል ዘለዎ ከምዚ ዝበለ ነገር ክትብል እንተለኻ፣ ዋ፣ ንስኻ ቆልዓ ዲኻ? ትሕቲ 18 ዓመቱ ሰብ እኮ እቲ ንስኻ ትዛረቦ ኣይደግምን፣ ይፈልጥ እዩ። ዘጸብቐሉን ዘሕምቐሉን ዝፈልጥ እዩ። ከማኻ ዝበለ ክንዲ ገለ ዝኸውን ሰብኣይ ዶክተር ምልኢት ከምዚ ዓይነት ሕማቕ ዘረባ እንዳተዛረበ፣ ዳሕራይ ከዓ ንኻልኦት ከዓ ማለት እዩ ነውሪ እዩ እኮ ከምዚ ኣይበሃልን ኢልካ ክትዛረብ ከለኻ ኣነ እውን ብጣዕሚ እየ ተገሪመ። ኤኒዌይስ፣ ስለዚ ከምዚ ዓይነት ዘረባ ከይዛረቡ ሰባት እንድሕር ደኣ ደሊኻ ኣቐድም ኣቢልካ ክትጥንቀቐሉ ዝግባእ ንስኻ እውን ባዕልኻ እውን እዩ። ንስኻ እውን ኣፍ ምስ ወፀ ሓንካስያ ዘውረዮስ ፈረሰኛ ነይምልሶ ከም ዝበሃል፣ ንስኻ ኮፍ ኢልካ ዘዋጋዕኻዮ ካልኦት ክምልስዎ ዘይከኣሉ ነገር ወይ ከዓ ካልኦት ድማ ክገትእዎ ዘይኽእሉ ነገር ክትዛረብ ኣይነበረካን። ባህሊ እንድሕር ኮይኑ ኣባኻ ምስ በፅሐ ኣይኮነን፣ ወይ ድማ ሓደ ዓብዪ ሰብኣይ ምስ ተዛረብዎ ቁንጥጥ ኣቢሉካ ስለ ዝረገሙኻ እውን ኣይኮነን። ነውሪ ኢኻ ትዛረብ ነርካ። ንህዝቢ ምልኢት እወ ሕማቓት ቃላት ትዛረብ ነርካ ኢኻ ማለት እዩ ሃይለ ደደቢት። እዚ ማንም ሰብ ዝፈልጦ እዩ። ተስቲ ቪድዮ ክህሉ ድዩ ኣይክህሉን ኣይፍለጥን እዩ። ራያ ከምዚ ኢሎም እንተበሉና፣ ከምዚ ኢሎም እንተበሉና፣ ስቕ ኢልካ ንስኻ ማለት እዩ ዓጀውጀው ትብሎ ቃላት ኣሎ። ኣመሓይሾ። እዚ ሕጂ ንሪኦ ዘለና ግን በቃ ናይ ሓደ ውልቀ ሰብ እዩ። ውልቀ፣ ውሑዳ ኣዕሩኽ እዮም፣ እስኻ ከምዚ ኩን፣ እስኻ ከምዚ ኩን ኢሎም እዮም ዝኸድዎ ዘለዉ። ኣነ ድቃለሰሉ ዘለኹ ከዓኒ ተሓታትነት ዘለዎ ትካላዊ ኣሰራርሓ እየ ድቃለስ ዘለኹ። ብኸምኡ እዮም ገንዘብ ክእከብ እንድሕር ኮይኑ ቼክ ኤንድ ባላንስ ክግበር ኣለዎ። ኣበይ ኣትዩ፣ ንምንታይ ተዋፊሩ፣ ፅባሕ ድጎ ኦዲት ክገብሮ ከለኹ ሲ ዝሓቶ ሰብ፣ ዝሓቶ ኦርጋናይዜሽን። ደይሃብኪ ክትህብ ኣለኹ። ኣነ ክሓትት ትኽእል እየ፣ በርከ ስለ ዝሃብኩ ዘረፍቲ ይኮኑ ኢለ ክምልሰልኪ ትኽእል። ኣብቲ ኣዘራርባ እውን ምጥንቃቕ ከድሊ እዩ። ገንዘብ ምዝራፍ ገለ ክትብል ከለኺ እዚ ናይ ብሓቂ ሰረቕቲ ክትብልዮም ዘለኺ። ሕጋዊ ክኸውን ኣለዎ። እንታይ ፕሩፍ ኣምፂኺ ኣምፅለይ፣ እንታይ ፕሩፍ ኣለኪ? በዓል በረኸት ካሕሳይ በየነ፣ እቶም ናቶም መሪሕነት ዋላ እቶም ናቶም ወከልቲ ዘለዉ ገንዘብ ከም ዝዘረፉ ፕሩፍ ኣምፅለይ ተለኪ፣ ኣይ ሆፕ ከተምፅአለይ። ወሲዶም እንድሕር ኮይኖም በቃ ሰሪቆም እዮም ዝብል ፕሩፍ ክተምፅኢ ኣለኪ። እዚ ናይቶም ሰብኣይ ናይቶም ኣቦና ትኽክለኛ ሕቶ እዩ ማለት እዩ፣ ንዓኺ ዝተሓተተ ሕቶ እዩ። እቲ መበል ካልኣይ ዘሎ ዘረባ ድማ እንድሕር ደኣ ዘይተዋፅ ኮይንኪ ንስኺ ንምንታይ ኢሎም ንዓኺ ከርእዩኺ፣ ንምንታይ እዮም ኦዲት ገብሩ? ካልኣይ እውን ኣለዎ እዩ። ተዘራሲ ኢለ ገዲፎ እየ እምበር ንሕና በባዕላቶም ተመሪፆም ብዓርኪ ዓርኪ እዮም ዝቃለሱ ዘለዉ ትብልዮ ዘለኺ ዘረባ ወሪድካ ምቅላስ እዩ። እንሆ ኣነ ከም ጓል ኣንስተይቲ ክሳተፍ ይግባኣኒ እዩ እሞ ስለ ዘይተሳተፍኩ ኣሳትፉኒ በሉ እያቶም። ካብኡ ብድሕሪኡ ተኣብዮምኺ ተመሊስኪ ንዒ ኢኺ። ኣብ ገለ ተዓዲሞም ድዮም ዝተዛረብዎ ዘረባታት ክህሉ ይኽእል እዩ። ብዛዕባ ይኮንኩን ዛረብ ዘለኹ። ኣብ ማኒፌስቶ ናይ ብሩህ መጻኢ ግን ብዛዕባ ውልቀ ሰባት ማኒፌስቶ ብሩህ መጻኢ ኣይዛረብን እዩ። ሕራይ፣ ምሳሌ ኢልካ ኣብታ ምሳሌ ትብል ፓርት ረእያ እሞ ዓወት ሓወይ ኣገደሰና። እንታይ ምሳሌ? እንታይ ማለት ምሳሌ? ምሳሌ ዝብል ፓርቲ ናይ መን እዩ? ከም ምሳሌ ገይሮም ኣምፅኦሞ። ኣብታ ናይ ጀብሃ እውን ሽፍታ እያ ትብል ፓርቲ ንቢብካያ ድኻ? ወላ ደኣ ክንዲ ህዝባ ግንባር ኣይነነፃፅሮምን ኢና። እቲ ጀብሃ ዝብል ውድብ እውን ሽፍታ እዩ ኢሎሞ። ፖለቲካዊ መትከል ዝበሃል የብልካን። ተኸፊልካ ተላኢካ ትሰርሕ። ይቃለስ ኣለኹ ትብል ኣብ ቁማር ኣብ ገለ በዓል ዓወት እምበር እንታይ ቁም ነገር ኣለካ ዓወት ደኣ? ተፃዊርናካ እኮ ቃልሲ እንዳበተንካ ስቕ ኢልና ክንዕዘበካ፣ ክትፅይቕ ስቕ ኢልና ክንዕዘበካ። እንታይ ዝና ኣለካ ድዩ? እንታይ ታሪኽ ኣለካ ድዩ? ዋ ቃልሲ እኮ ኢኻ፣ ዋጋ ዝተኸፈሎ ቃልሲ፣ ህይወት ሰብ ዝሓለፎ ቃልሲ እኮ ኢኻ። ግሎባል ዶ ጅንዕፊ እንዳበልካ እንታይ ትፈልጦ ብዛዕባ ግሎባል? መትከል ኣልቦ፣ ካብ ኣውራጃ ናብ ሓደ ትነጥር፣ ናብቲ ሓደ ትኸይድ። ኣነ ኣብታ ዝሓዝኳ መንገዲ እየ ዝኸይድ። ቅድሚ ሕጂ ብትግራይ ብምኽናይ ነይሩ። ትግራይ፣ ጽልኢ ትግራይ ዘለዎ ካብ ቃልስና ይጻእ። ነደ ትግራይ ስለ ትጸልእ ካብ በሃል ነይሩ። ሕጂ ከኣ ናበይ ተገልቢጡ? ናብ መንእሰይ። ንስኹም ጥራሕ ዲኹም መንእሰይ ትወልዱ? እዚ ኩሉ መንእሰይ ኤርትራ እንታይ እዩ? ምስ ምርኩስ ሒዙ ዝረኣየኩም መንእሰይ እኳ እዩ። ሕጂ ክርዳእኩም ዘለዎ ኣብ ፖለቲካ ሃገርና ተኾርሚና ስቕ ኢልና ደስ ዝበሎም እንዳገበሩ ከለዉ ስቕ ኢልና ክንሪኦም ከይትሓስብዎ። ሃገርና እዩ ናትና፣ ናትና ገንዘብና ሓላልና እዩ። ሕሉብናን ስጡሕናን ሂብና ዝተኸልናዮ ፖለቲካዊ ስልጣን ኣለና። እዚ ኸኣ ንዝኾነ ሓይሊ ክንቦ ይንኽእል ኢና፣ ክንዛረበሉ ኢና። ናትና እንዲ ሓላልና እንዲ ንመን ንወዲያ መን ተበላጺ ክንቦ። ካሊድ ዓብዱ ኢና ክንሰግር ማለት እዩ። ሓደ ወዲ ሰራየ ምጽእ ኢሉ ሎሚ ኣብ ሓደ ብዙሓት ደቂ ካልእ ከባቢ ዘለዎ ውድብ ተኸይዱ፣ ዋ፣ እንታይ ደልዩ ደኣ መጺኡ እኮ እዩ ክበሃል ማለት እዩ። እንታይ ማለት እዩ? ማዕረ ክንድኡ ድዩ ክኽየድ? ዘለዉ ኸ ላተሰከፉ ድዮም ክኸዱ? ባዕልኹም ሕሰብዎ። ሕጂ በዚ ዝኸይድ ዘሎ ኣካይዳታሲ ካብ ከባቢ ሓማሴን ኣይ ሃገሮም ኣትዮም ዘይፈልጡ መዋእሎም ዝቃለሱ ዘለዉ ክንደይ ዋጋ ዝኸፍሉ ኣለዉ። እዚኦም ሕጂ መጺኦም ክቃለሱ ምሳኻ እንተኢሎምስ ብዓይኒ ጥርጣረ ዲኻ ክትሪኦም? ልዕሊ ማንም ዋጋ ከፊሎም ከለዉ፣ ካብ ቤተሰቦምን መቕርቦምን ተነጺሎም ከለዉ፣ እዚ ኩሉ ዋጋ ከፊሎም ከለዉ ከመይ ጌርካ ነዚኣቶም ሕጂ እስኻ ኸኣ መሊስካ ሳልሳይ ዋጋ ተኽፍሎ? እቲ ሓድሕድ ምትእምማን ከይፍጠር ተዘይተኻኢሉ፣ እቲ ኢሂን ሚሂን ተደይመጽዩ፣ ምትእምማን ተደይመጽዩ፣ ነቲ ትራስት ቢልድ ክትገብሮ ተደይክኢልካ፣ ይትረፍ ዶ ዘይናትካ ትብሎ ብናትካ መዐቀኒ ነቲ ናትካ ዝብሎ እውን ከሸግረ። ስለዚ ምትእምማን የብሉን እቲ ቃልሲ። ምትእምማን ክትገብሩሉ ክትክእሉ ኣለኩም ኢኹም ትበሃሉ ዘለኹም ኣባላት ብርጌድ ንሓመዱ። ንዓኻትኩም ብዝያዳሲ ክትተኣማመኑ ክትክእሉ ኣለኩም። ትረስት ዝየብሉ እንድሕር ደኣ ኮይኑስ መን ኣሚኑ ንመን? በቃ እዚ ሓቂ፣ እቲ ሓቂ ደጋጊምኩም ስምዕዋ ትብል ዘረባ እያ ዘላ ማለት እዩ። እቲ ሓቅስ ደጋጊምኩም ስምዕዋ እዚኣ እያ ኢሎም እዮም ገሊጾማ ዘሎ። እስከ ንስምዓያ። ኣብ መንጎ ኢትዮጵያን ኤርትራን ውግእ እንተተኸሲቱ ናይ ትግራይ ዕጫ እንታይ እዩ ክኾን? እዞም ህዝቢ እቲ ኣብ መንጎ ኤርትራን ኣብ መንጎ ኢትዮጵያን እሞ ዝብል ንግደፎ፣ መንግስቲ ኣብይ ኣሕመድ ሲ ንኤርትራ ተወሪሩ ብዝብል ይስተኻኸል እቲ ዘረባ። ምኽንያቱ መንግስቲ ኤርትራ ክዋጋእ እየ ስለ ዘይበለ። ስለዚ መንግስቲ ኢትዮጵያ ኣብ ልዕሊ ኤርትራ ዝገብሮ ወራር እንድሕር ጀሚርዎ፣ ዕጫ ትግራይ እንታይ ይኾን ዝበልክኒ፣ እቲ ቀዲመ ዝበልኩ እዩ። መንግስቲ ብልጽግና ኦሮሞ ንትግራይ እንተይነኽአ ብኻሊእ እንድሕር ክገብሮ ክኢሉ ትውግእ፣ ትግራይ ምንም ዝኾነ ነገር የላን ይብል ኣለኹ። ባዕሉ ሃሊሉ ክዋጋእ ዝደለየ ሰብ እንተልዩ ጥራሕ እዩ ከይዱ ዝዋጋእ። ኣይ ትግራይ ህዚ እውን ክፃወተላ እየ፣ ትማሊ ከምዚ ገይረ ሸይጠ እየ፣ ህዚ ከዓ ንናይ ብልፅግና ኦሮሞ ናይ ምስፍሕፋሕ ኣጀንዳ ክጥቀመላ እየ ኢሉ ናብዚ ተእትይዎ ሰራዊት ግን ሕቶ ዘድልዮ ኣይኮነን። ትግራይ ዓውደ ውግእ እያ ትኸውን እየ እኮ ዝብል ኣለኹ። ኣብዚኣ ዘላ ቪድዮ ማለት እዩ ብጣዕሚ ናይ ነዊሕ እዋን ዝፀንሐት እያ፣ ግን ኣዝያ ደስ ስለ ትብለኒ ወይ ከዓ ስለ ትምስጠኒ እየ ሒዝያ መፅየ። ንስኻትኩም እውን ከምዚ ከማይ እንድሕር ደኣ ኮይንኩም ደስ ከም ትብለኩም ርግፀኛ እየ ማለት እዩ። ባሕሪ ከይደ ጎቢጠ ክትሕዜ ብሕጊ ምልከተኒ እዩ። ባሕሪ ኣይኮነን ኣነ ዘቐድም ኣብ ኤርትራ። ኣብ ኤርትራ ህዝቢ ኣለኒ፣ ንዓይ ዝመስል ሓወይ ክፋል ዓጽመ ስጋይ ብሄር ኣለኒ። ዜግነቱ ኤርትራዊ ግን ኣብኡ እንተነኣሰ 3 ሚልዮን ድዩ ወይ ልዕሊኡ ዝኸውን ትግርኛ ዝዛረብ ከማይ ነደይ ትመስል ሰበይቲ ኣላትኒ። እሱ እየ ዘቐድም ኣነ መጀመርያ። ብዛዕባ ብሄረይ እየ ዝሓስብ። ብዛዕባ ብሄረይ ድማ ዋላ ኣብ ማዳጋስካር ይሃሉ፣ ዋላ ኣብ ኣርጀንቲና ይሃሉ፣ ዋላ ኣብ ኣንታርክቲካ ይሃሉ፣ ዋላ ኣብ ወርሒ ይሃሉ፣ ነቲ ክፋል ብሄረይ ዝብል ኣነ ብሄርተኛ እየ። ክሕለቐሉ ተፈጥራዊ ሓላፍነት እዩ። ፖለቲካ ኣይኮነን እዚ። ብኡ ስለ ዝርኦ ኤርትራ ናይ ኣሕዋተይ ዓዲ እያ፣ ናይ ብሄረይ ዓዲ እያ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ናይ ሎማዓንቲ ዕላልን ወግዕን ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶታትኩም ፅሒፍኩም ስለ ትኸዱን ገዲፍኩም ስለ ትኸዱን ንኹልኹም ማለት እዩ ብጣዕሚ ብጣዕሚ እየ ዘመስግነኩም። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።